ምሳና በቃ ኺዳ። ኣነ ክጽበዮም እየ፣ ግድን ክመጹ ስለ ዝኾኑ ንዕኦም ክጽበዮም እየ፣ ክድውለልክን እየ። ትጽበዮም። ክድውለልክን እየ፣ ሽግር የለን። እሺ፣ ኣራይ፣ ኦኬ፣ ቻው። ኣራይ። ሓወይ፣ ሳማ ሓወይ። መተዓቢቲ፣ መተዓቢቲ፣ መተዓቢቲ። ኣታ ከልኤ ንስምዕ። ኣታ ወዲ። ከመይ ህይወት? ኣቡ ለውጢ። ከመይ? ናይ ዓዲ ናይ ትማይ ገለ እኳ እዩ። እንታይ እዚ? ሰላም ህይወት? ከመይ ኮንካ? ኣለና። ኣታ ሰላም ወዲ ዓሚ ገለ ደይትሙ። ኦ፣ እንታይ እሞ? ከመይ ከ? ከመይ ህይወት? ከዳ ሓንቲ ቦርሳ ሒዝካ እዚኣ? ኦ፣ ኣብቲ ኤርፖርት ገዲፈ ኣለኹ። ወረቐት ገለ ሂቦም ኣለዉ። እምባ። ኣብኡ ገዲፈ ኣለኹ። ኣታ ጽባሕ ናብኡ ክንዲ ማዲ? ሰላም ወግዲ። ሰላም። ሰላም። መሓዛ ወሲዳታ፣ ምስ መሓዛ ከይዳ። ኣታ ከይተላልየና ሳይ መዓት ይወደ። እንታይ እሞ ግበር ኢልካ እያ? ደንጊናካ ከምጃ? ታይ መዓቱ፣ ታይ እዩ ሸታሕታሕኸ? ዋእ። እንዳ ፈጣሪ፣ ዋእ። ከይሕመምካ፣ ከየጥመምካ ንብረት ክኣክብ። ታይ መዓቱ፣ ታይ ኢኻ ወሪድኒ? ዘይኣመለይ። ኣበይ ከሎ ተዛረበካ? ሃሪ ውዲሉ እዩ። ዋንታ ታይ ስቕ ክንብል ኣታ ሰብ ሓምድሪ ገለ ጸጋ ኣምጺኻልና ናይ ሽሮ ስኢና እናበልና ብመርቐ ዘይፈወስ ሕማም ሒዝካ መጺኻስ? ኣንታ መሬት ተቖርናታ። መዓዝ ወደይ፣ ንምዃኑ ተሃራሚኻ ከ ኣሎ ድዩ? ታርጉኡ ገለ ተታሒዙ ድዩ? ተሰ- አውቃለሁ፣ ጥፋቱ የኔ ነው። በጣም ይቅርታ። እንዴት ነህ? ተሻለ የባለፈውን? ደሓን እየ፣ እግዚኣብሔር ይመስገን። ሕሽኒ ኣሎ። ደሓን ዲኺ እስኺ? እ? ምንድን ነው የምትለው ሳሚ? ትግርኛ ሊገባኝ አልቻለም። ስንገናኝ ጥሩ ነበር፣ አሁን ግን ሊገባኝ አልቻለም። ምንድን ነው የምታወራው? እ? ኣታ ዳንኤል፣ ጋ ጥሩንፍ ኣምሓርኛ ዛረባ ኣላ፣ እንታይ እያ ትብል ዘላ? ኣታ ወጊፈኒ ሓትነይ ሓውለይ ዝብላ ዘለኹ፣ ዳሕራይ ክድውለልኪ ነበለ። ዋ፣ እሱ ከ እንታይ ድበሃል ብኣምሓርኛ እሞ ደይፈልጦ? እደውለልሽ ኣለሁ ነበለ። ሄሎ መረብ፣ እወድሽ ኣለኹ። እ? ምን አልከኝ? እንጂ። ሄሎ ሳሚ። ደሓን ዲኺ? እዚ ኩሉ ሓሳባት። ምንም ኣይኮንኩን። እንታይ ጸገም ኣሎ ድዩ? ኣረ ምንም የለም። ገለ ዝሰማዕኽዮ ነገር ገለ ኣሎ ድዩ? ኣረ ምንም ይሰማል፣ ኣንተ ማታውቀው። ኣይፍለጥን እዩ። ከምዘን ጎቢዝና ገለ ገለ ዝብላ ኣዋልድ ኣለዋ ምሽ? ኣይ ኣባቢ፣ ካንተ ምንም ኣልደብቅም። ደሞ ንኣኻ ክርኢ ተለኹ ተለፋልፊ፣ ተለፋልፊ እዩ ዝብለኒ። ኣዲ፣ ከምዚ ከርበ ዕጣን ጌርክን ንዓይሲ መምስራእኽን ትለፋለፊ? ንዝኾነ፣ ደኺመ እንድየ ዘለኹ፣ ሻወር ገይረ ክመጽእ እየ። መጻኹ፣ ሕራይ? እሺ፣ መጻኹ። እሺ። ኣሃ፣ ሓውኻ፣ እታ ዝበልክዮ ንብረት ልኢኽልኪ ኣሎ። እንዴ፣ እውነትህን ነው አባቢ? እወ፣ ኣዲስ ኣበባ ኣትያ ኣላ። ደዊሉስ ውሰዳ ኢሉኒ ኣሎ። ታዲያ ለምን አልደወለልኝም? እንደ ሰርፕራይዝ ገለ ገብረኪ ሓሲቡ ከይኸውን። እ? መጻኹ። እሺ አባቢ። መጻኹ። እሺ። I'll find the second. I'll give them the message. And then I'll... ንዓ፣ ንዓ፣ ጫወት ዓርከይ፣ ንዓ፣ ንዓ። ስለ ደስ ክትመጥረስ። ሕጉስ። ጽሉል እያ። ኣታ ወዲ ለምለም ዓርከይ፣ ሳምሶም ዓርክኻ እንዲ። ሳምሶም ዘይክርካ ሳቐላ። ውድድ ሙታታ ጥዕና ኣለካ ዲንሸ? እውን ሓቂ፣ ኣታ ሳኮ፣ ሓቂ ሓቂ ኢልካ ምሸት ምሸት ክትከብብ። ኣታ ስምዓኒ እንደ ግዳ። ኣታ ዳንኤል መደንገል። ምስማዕና ንሰምዓካ ኢና ዘለና። ኣታ ተባዕታይ ኣድጊ ኳን ኣንስተይቲ ኣድጊ ክርኢ ከሎ ከምዚ ገይሩ እዝኑ ኩር ኣይብልኒ። ወይስ እዚኣ እቲኣ ኩርር ከብለልካ ደሊኻ? ኣታ ሳምሶም ዓርክኻ እንዲ ዓንተ ወይ? እታ ጓል እንድያ ደዊላትሊ። እታ ፈልፋሊት መረቐይ? እሳ እንድያ ደዊላትሊ ነይራ። ኦኬ፣ ደዊላ። ኣታ እንታይ መዓት? ኣታ ትዛረብ ኾንካ ስልካ ነዛረብ። እንታይ ይስሓቕ? ኣታ ሰበይ ዘይጀመርኩ። ኣታ ዳኒ፣ ምጅማር ጀሚርካ፣ ምውዳእ ኣቢካ ዘሎ። ዘረባን መሸላን ክሳድ ክሳዱ ክባር ሰሚዕካ ትፈልጦ? ምስማዕ እኮ ቤት ክትሰምዕ ነገሩ። ኣብ ፌስቡክ ገለ ተፖስቱ ርኢኻ ትፈልጦ? ኣታ ክብረተይ፣ ርሱን መቕሎ ውራይ ኮንካ እምበር፣ ዘይጀመርኩ ኣወድኣኒ እንዶ ንዓይ። ፋካ ወዲአ ንሓትናይ ሓውልለይ እናበልኩዋ ዓርከነይ ትድውለሉ። ኣነ ኸኣ ይጥቀም ስለ ዝነበርኩ፣ ዳሕራይ ደውልለይ በላ፣ ብድብድቡ ምስ ተዛረበቶ። ኣታ እንታይ እያ ትብል ዘላ ምስለኒ፣ ዳሕራይ ደውልለይ በላ። ኣታ እሞ ዳሕራይ እንታይ እዩ ዝበሃል? ዳሕራይ ደውልለይ ክብላ ድሽ፣ ዳሕራይ እደውልልሻለሁ በላ ኢሉ። ዓርክኒ ተቐብል ኣቢሉ እንታይ ኢልዋ? እወድሻለሁ። ፊሊጶስ፣ ኣደይ መዓረ። ኣቐሌና ኣለዋ። ብሓቂ። ቁም ነገር ዳ? ኣደይ ትሙት እናበልኩኻ። ኣታ ግድፈና፣ በዓል እወድሻለሁ፣ ኣፈቅርሻለሁ፣ ኣታ በዓል ፍቅር ኣሸንፋል። ኣስመራ ከለኹ ክፈልጦም ነይረ ኣነ። ድሓር ከባ እንታይ ኢላቶ እታ ጓል? ዋ፣ ኣብ እዝና ዓጽዋ እምበር። ኣታ፣ እንታይ መዓት እዩ መድሃኔኣለም ምጻኹም? ጉዳይ መረቕናስ ፋይላ ዓጽያ እኳ ክትብለኒ ዘለኻ። ኣታ ብድፍረት ተቐጺልዋ ደኣ እሞ መረቕካ ገዲፉስ ብዕራይ ሙሉእ ጠቕሊልልካ ክመጽእ እንድዩ። ክልኣኸልና እንዶ። እንታይ ተዛርብ ዘለካ? ሕጂ ሳምሶምሲ ነዛ ንሳን መኪና ማይ ማያ ትመስል ጓልስ ኣርጊጹ ናብዚ ገዛ ብዕራይ ሒዝልካ መጽዳ ጽበላ። እንታይ ትዛረብ ዘለካ? ኣታ እንታይ እዚ? ኣታ ደይኮን ነገር እንዶ ይዛረብ። ኣብ ኣዲስ ኣበባ እንታይ ገይሩ ነጊረካ? ዋና ገዛ ብዓይኒ ፍቕሪ ጥምተን ላይ ልኮ ገዛ ቀይሩ። ኣታ ኣፍልጦ ዝህቦ ስኢኑ እምበር እመን ኣይትእመን ኣታ እዚ እኮ ብፁዕ ወቅዱስ ኣቡነ እኮ እዩ። ፋዕ! ኣታ ሓቅኻ ባኻ፣ ኣታ ንሱ ኸኣ ያብዶና ኣባ መዓንጥኡ ገይሮባ እያ። እ? እዊ ክፋእ። ኣታ ስኻ ደኣ እንታይ ከምኡ ክትብል ኢኻ ወዲ? ኣበይ ናይ ፍቕሪ ኲናት ውዒልካ ኢኻ ስኻ ከምኡ ትብል? ወይስ እዘን ኣብ ፌስቡክ ገለ ተጀናጅን እየን ገለስ ከምዚ ሓቦ የድልዮ ሓሞት የድልዮ ገለ ክትብል ደሊኻ? ዋ። ኣታ ፌስቡክ እኮ ጭንቅላት ይሓጽብ። ወዲዛ ጫቑ። ኣታ እንታይ ኢኻ ትብል? ኣታ ከይደ ትኢድካ ኣክቦ እሞ ብዕራይ፣ ብዕራይ፣ ብዕራይ። ነየና ከ ጭንቅላት ትብሎ ዘለኻ? ጭንቅላት እንታይ ማለት ትፈልጥ እያ? ርእሲ ማለት እኮ እዩ። ናበይ ደኣ? እ? ናበይ ደኣ? ርእሲ ማለት ትፈልጥ እያ? ርእሲ ናትካ ርእስኻ ናይ ካቴድራል ቃጭል ቃጭል። ክንዲ ገለ ሪኢኻ ኣለኻ? ከመይ ደረጎ ያለ። ጽናሕ ኣታ ወድዛ ጻጸ። ከጸጽየካ እዛ ገዛ ትምለስ እንዲኻ። ሕር ክርእየካ እየ። ገዛ ትመጽእ ኢኻ። ሳሚ ወዲ ሓተነይ፣ ከመይ ረኺብካዮ እዛ ዓደይ ደኣ እሞ? ሰላም እዩ ወዲ ሓተነይ ማዕረ። ኣታ እቲ ሓተነይ፣ እቲ ኣስመራ ገለኸ ከመይ ገዲፍካዮ ወደይ? ደሓን ዳ? ደሓን እያ፣ ደሓን እያ። ጽቡቕ ኣላ፣ ደሓን እያ። ኣታ እታ ሲስተርካ ከመይ ኢላ? እታ ንእሽተይ ማሚኒ ገዲፈያ፣ እታ ከመይ ጎቢዛ ዳ? ሸጥ፣ ዓባይ ጓል እንድያ ኮይና እንቋዕ ኣይትርኣ ሕጂ፣ ዓባይ ጓል ኮይና እንቋዕ ኣይትርኣ። እዋ። ብሳይ ትብላ እንትጋግያ ሕጂ ዳ። እንታይ ትዛረብ ኣለኻ? እንታይ ደኣ ብሓንሳብ ኣይኮንኩም ዲኹም ዘለኹም? ደኣ ብሓደ ዳ ይመጻኹም ዳ? መጽያ ኣላ። ኣይሳ ድያ ቡሰላና ጠውያታ ደላ፣ ናብትን ናብትን ተብለና ስጋብ ደላ ክንደዚ? ወዲ ሓትነይ ማዕረ። ይገርመካ እዩ። ወዲ ሓትነይ፣ ኣታ ሓላው ምሸላ ተቐይረ ኣለኹ በለን እምበር ወዲ ሓትነይ። እንታይ ደኣ መን ኣለዋ ድዩ ኣምላኽ ተይልዎ ደኣ በቃ እሳ እያ። ንሕና ኢና ክነህልዋ ንኽእል፣ ካልእ ደኣ መን ኣለና? ናብ ምንታይ ኣላ ሕጂ ደኣ? ኣብ ምንታይ ኣላ? ሕጂ ምስ ሓንቲ መሓዛ ኣላ፣ ኣብዚ 05። ኣብዚ መቐለ? ኣብዚ መቐለ ኣላ፣ ኣብዚ 05 ዝበሃል ገዛውቲ እያ ዘላ ምስ ሓንቲ መሓዛ። ኣነ ኣብዚ 18 ቀበሌ እየ ዘለኹ ገዛ። ጽቡቕ እሞ። ደሓን እዩ፣ ደሓን እዩ፣ ደሓን እዩ፣ ምንም ኣይብልን። ምሳኻ ቁሩብ ዋዒዒ ስለ ዘለዋ የፍርሓካ፣ በጃኻ ኢለካ ትጸልኦ። ስለዚ ናይ ጓል ነገር ከም ትፈልጦ፣ ዝኾነ ነገር እንድሕር ኣጋጢምዋ፣ ጽባሕ ንግሆ ከምዚ ብሽክለታ ፍሬኖ፣ ኣብ ቁልቁለት ፍሬኖ ዝበተኸት ሽግር ከጋጥም ይኽእል እዩ ገለ። ደሓን ዋላ ሓንቲ፣ እታ ዝዕና ጥራይ ይራኸብ እምበር ዋላ ሓንቲ፣ ብሓንሳብ ስጋብ ዘለና ሲ፣ ካባይ ዝጽበ ኤክስፔክት ዝግበር ነገር ገብረልካ እየ፣ ዋላ ሓንቲ። ኣይጨናነቕ ጥራይ። እሺ፣ ወደ ኣለኹልካ እየ ወደ ሓትነይ። እሺ፣ እሺ፣ ወደ ማዕረ፣ ተጻወት እስከ። ሳሚ። ከመይ ኢኻ? ደሓን እዩ፣ ምንም ደሓን ኢና። ንስኻስ ጽቡቕ ኣለኻ። ደሓን እዩ። ኣራንሺ ዓላ ትመስል ስኻ፣ ደሓን ጽቡቕ እዩ፣ ኣለኻ። ደሓን እዩ፣ ደሓን እዩ፣ ደሓን። ኣነስ ጽቡቕ ኣለኹ፣ እግዚኣብሔር ይመስገን። ደሓን፣ ቅድም ኢለ እኒአ ከዓ ክመጽእ። እንታይ ዘረባ? ደሓን ተደላዲለ ኣለኹ፣ ኣነስ ደሓን፣ እግዚኣብሔር ይመስገን። ደሓን እቲ ዓዲ ተቐባቢልኒ፣ ጽቡቕ ኣለኹ፣ ደሓን፣ እግዚኣብሔር ይመስገን። እኳ ይሰኣልዎ። ኣዎ፣ ጽቡቕ ኣለኹ፣ ኣዎ። ኣለኹ። ኣታ ንስኻ ንእሽተይ ደም የብልካን፣ እንታይ ዓይነት ሰብ ኢኻ ኣታ? እንታይ ገይረ ድየ? ግደፈና፣ ንዓኻ እውን ትድ ክብል ክውዕል። እንታይ ክትገብር ኢኻ ትሰሊ ሓዘል ኢለካ፣ ኣነ እኮ የጣፈኒ ኢለ እምበር፣ እንታይ ጥሜት ክትፍሕቆ እንዲኻ ደልያ? እቲ ክንዲ ገለ ድኹም ብዕራይ ከዓ ከይቆረስኩ ካብቲ ገዛ ጎይኒ። እንታይ ኮይነ ጥሜት ክፍሕቆ? ባ፣ እንታይ ደኣ ሞዲ ትበና፣ ናበይ ሰላም ትሃድም? ዳርከይ። መርሓባ፣ መርሓባ። ሰላም ትበሃል። ከም ሳሚ። ኦ፣ ቤላ፣ በቃ፣ ኣነ ኣሮን ይበሃል። ወዲ ለምለም ገለ እዮም እኮ ዝብሉኒ፣ መተዓቢቲ እየ፣ መማህርቲ ገለ ኢና። እንታይ ደኣ ከምዘን ኣባጊዕ ደኣ ሰላም ከይበልካ ንዓውስ ትብሎ ድየ? እንድዒ፣ ኣኻ፣ እታ ሰበይ ሎሚ እንታይ እሞ ሰብን በጊዕ እንታይ ፍልልይ ኣለዎ? ሰብ በጊዕ፣ ገሊኡ ኣድጊ፣ ገሊኡ እንስሳ፣ ዳርጋ እንስሳ ኢና በጃኻ ኢልና ከኣ ኮይንና ዘለና። እዛ ወዲ ተጻወት እያ። ኦ፣ ተጻወት እያ። ጾታ ደይኮነ? ዋ፣ ከመይ ደኣ ሓዋዊስካና ደኣ ሰብ እንስሳና? ሳክት ንሕና በርባዕተ፣ ብኽልተ እግሪ ምኻድና ሰም በርባዕተ ምኻደኒ እምበር እንታይ ፍልልይ ኣለና እሞ? እዩ ሳሚ ሓወይ። ዘረባ እዩ። ቁም ነገር እዚኣ ዘረባ ደይኮነት? እቲ ገጽ ተኾነ ገሊኣ ገጽ መንካዕ ኣላ፣ ገሊኣ ገጽ ወዓግ፣ ገሊኣ ገጽ ኣድጊ፣ ኣታ ደይትነግሮ እታ ናይቲ ገጽ ፈረስ ኣሎ እንደ ተዓርክና። ኣታ ኣብቲ ተራ ላለ ኣብቲ ገዛውትና ኣብቲ ተራ ገጽ ፈረስ እዮም፣ ተመስገን ዳሽማ ገጽ ፈረስ ገሊአን ኣላ። ዋ፣ ርኢኻ እንዲኻ? እዛ ገጹስ ከምዚኣ ኢላ መጺኣ ናብዚኣ ጥንቡቕ እያ ትብል። ፈረስ በቃ ፈረስ። ኣታ ኣብ ንግደት ኣስመራ እንታይ ድዩ ገይሩ? ብዚ ቪላጆ ገለ ከይዱ ንግደት ገለ ድዩስ? ከይዱ ክኸረ ኢሉ ከምዚኣ ምስ በለ ሓንቲ ዓሸራ ኢላ ትዘውታ ጓሳ እያ። ደይ ምስ በለቶ ፈረሳ መሲልዋ ክትኩብኩቦ ምስተን ከፍቲ። ቁም ነገር ናይ እሙናት ምንጭታት ሕክያ እዚኣ። ሰበይ ስኽን በቃ ሓደ ሓደ ኢኹም ትብላ ዘለኽን ሓክያ ሰሓቓ ንሕና ከብድና ንፈሓቕ ኣለና። እታ ቾንታ ሃበና ክንጠልዕ ኣብቲ ኢኻ ናፋታ ቧዕ፣ ኣታ ጥሜት ትብላ ኸ፣ ኣውልና ንጥሜት ኣይክእልን። ሰዲ ሕማምካ። ሃበና፣ ሃበና። ቧዕ፣ እንታይ ፋታ ገለ ደኣ፣ እታ ኾንካ እታ ጥዑም እምበር ክንበልዕ፣ እታ ኾንካ ደኣ። ኖ፣ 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 ንዓና ዋላ ሓንቲ። እዚ ክንከፍሎ እሞ ክንከይድ ኢና። ቧዕ፣ ቤላ ጥራይ ደብላዕኹም ኣብልዑና። እዚ ክዕጸወልና እሞ ንዕሞ። ቀልጥፎ ልዕጽጽ ኣብሎ በቃ። ናይ ዕበጃ ክትቐበል እዮም፣ ወንሻ ክንብል ቧዕ። ጥሜት ሞይታ ኣና ካብ ጉሉ። ናፍቆታችን ሳንጨርስ መሄዴ ስለሆነ በጣም ደብሮኛል። እውነት መረብዬ። ታን ክትጸዲ። ኣብ ኣዲስ ኣበባ እኮ ምርኻብና ኣይተርፍን። እቲ ፕሮሰስ ክተተወዲኡ ከማን ትስሕብና ትኾኒ። እሱማ ግድ ነው። ስሚ ማልጠይቅሽ፣ ልጁ ጋር ደውለሽ ታውቂያለሽ? ትገናኛላችሁ? ሳሚ፣ ቀጻሊ ኢና ንራኸብ። ኣብዛ ሰሙን ግን ምስ ባቤ ኣብ ሕክምና ስለ ዝቐነኹስ ብዙሕ ኣይጠዓመንን። ደጋጊመ ቴሌፎን ደዊለሉ ግን ከልዕለኒ ኣይከኣለን። አይ፣ ጥሩ ነው። እንታይ ደኣ ደስ ዘይበለኪ? ማለተይ እቲ ሓድሽ ነገር ኣሎ ድዩ? አረ ምንም ነገር የለም፣ ግን ፕሊዝ ቴክ ኬር። ንምንታይ እየ ደኣ ክጥንቀቐሉ ጓለይ? አንድ ቀን ደውዬለት ነበር፣ ሳምሶን ጋር ማለት ነው። ከዛ በመሀል ልንግባባ አልቻልንም። ግን ምን እንዳለኝ ታውቂያለሽ? እወድሻለሁ ብሎ ስልኩን ዘጋብኝ። ምን ለማለት እንደፈለገ እስካሁን አልገባኝም። ግን መጠንቀቅ ለክፉ አይሰጥም ብዬ ነው እህቴ። እንታይ ትብሊ ጓለይ? ኣፍ መሊኡስ ብኣምሓርኛ እወድሻለሁ ኢልኪ? እሱ እኮ ነው የገረመኝ። ደግሞ ደጋግሜ ብደውልለት ስልኩን አያነሳም። ምን ማለት እንደፈለገ ምንም ሊገባኝ አልቻለም። አንቺና እሱ ደግሞ የሆነ አሪፍ ላይ ሙድ እንዳላችሁ ይገባኛል። ግን መጠንቀቅ አሪፍ ነው። እምባ፣ እንታይ ማለቱ እዩ ደኣ ጓለይ? እኔ እንጃ፣ ግን አንቺ እንደምትወጂው አውቃለሁ። እንዳልወስድብሽ ደግሞ እንዳትፈሪ። ታውቂያለሽ፣ ውድ ባሌ አለኝ። እሱ ኸ እንታይ ማለት እዩ? እሳ ምሳይ ልባ ምስ ደበሳ ይደውሉ። ምን ማለትሽ ነው? ተዩ እባክሽ፣ የድሮ ዘፈን ነው። እንቀሳቀስ ደግሞ። ጓል ዓድዋ ሽኮር እያ። ከመይ ከ? ሰላም ዶ? ኣተለኸ ደኸ? ደሕና ዲኻ? ከመይ ከ? ሃይልም ኢልካ? ዳፈራሕኺ ኢኻ መፅእ። እንታይ ኮንካ ትፈርሕ? ባዕ፣ ኣቲ በጃ ሃይልና። ባዕ፣ ስኻ እንዲኻ ነዚ ድኳን ገዲፍከ ነታ ፅዋ ሓፍቲ ገጽ ጓንተ ገዲፍከና ናኸት ባዕ። ሃሙስ ትብላ እዋ። ኣታ ኮይነ ዘይብላቲ ባዕ፣ እንታይ ፅውግ ትብል? ኣነ ሰብ ንዓይ ክርኢ ከሎ 32 ኣስናን እዮም። ኣነ ሃይሉ ጽበ። እንታይ እዚኣ እንድዒ፣ ዝብል ድሙ። ስነ ስርዓት ገርበል። ወይለ። ኣታ ደሓን በል ዝኾነ ኮይኑ እስከ፣ እታ ሃምቦ ሃምቦ ጎይና ቁርስና ከይበላዕና መጺና። ታምሪ እንዳ እታ ናይ ቀደም ኩኪስ ኣላለ። ወይ ተወዲእኒ እንዴ ንወዲ ወዲ ለምለም ማዕረይ። ናትካ ኸ እንታይ መዓልቲ? ሕጂስ ንዓኺ ድየ ወድኺ ንወዲ ለምለም፣ ወዲ ለምለም ማዕረይ። እንታይ ማለት እያ እዚኣ? ንዓኺ ድየ ወድኺ ንለምለም እየ ወዳ? ሓደ እዩ ትረግጺ። ኣቤት ፍልስፍና፣ ፊሎሶፊ ገለ ትምህርቲ ጀሚርካ ዲኻ? ኦ፣ ግደፈና እስከ በጃህና ክስኺ ኣበይ ኣርኪብና ኣለና ንሕና? ወልፋስ መልሓስ ሒዝና መጺና ደኣ እምበር። ክገርመክ እስከ፣ ኣነ ትምህርቲ ካብ ዝገድፎስ 5 ሚልዮን ቆልዑ ተወሊዶም ተጠሚቖም ምኾኑ እዮም። መሰታ ቀዳሞት መዋዕልቲ ዳሕረዎት ከ ኮይነ እቲ ኣታ ክንደይ ክትዛረብ ኢኻ? እዚ ዘረባስ ኣበይ እዩ ዝጸንሐካ? ዋ፣ እቲ ታዋንኪ ዘረባኻ ናይ ፈቱነ፣ ንዓኺ ግን ማራ ስለ ዝሕብየክስ፣ ተረዲእኪ ድዩ? ናይ ጁባይ ነጊፈ ገለ ዝሕክየኪ ዘለኹ እምበር፣ ንሰብ ናይ ጁባይ ነጊፈ የብልዕ፣ ካዝና መልሓሰይ ነጊፈ ኻ ዝሕክዮ ሰብ የብለይን ኣነ። ተረዲእኪ እዩ። ጭርሖ እሞ እንታይ እያ ዝነበረት ኣሬ ሓወይ? ግደፍና እስከ በጃኺ እና ከሎም እንታይ ጭርሖ ኣሎ? ምሰላ ዶ ክነግረኪ? እንታይ ገበያ ኣላ ጽብቕቲ ትማሊ ዝመሃዝኳ ምስላ እያ። እግዚኣብሄር ክፍትነካ ከሎ ኣብ ቀራና መንገዲ የቐምጠካ። እግዚኣብሄር ክጸልኣካ ከሎ ከኣ ኣብዛ ቀርኒ ኣፍሪቃ ዕንኩሊል የብለካ። ጸቅዕ እያ እዚኣ ኣብዚ። ኣይ ወዲ ለምለም ሓወይ፣ ኣብ ቀርኒ ኣፍሪካ ምንባርስ እስር ቤት ኢኻ ኢልካዮ። እምበኣር ኣብ ቀርኒ ተቐሚጥካ ድወግሕ ለይቲ ኣሎ፣ ንሪኦ እስከ ሕራይ፣ ከምኡ እንተኾይኑ። ሃበና ጥራይ እስከ በጃ ሃበና ክባዕ። ምሪንዳኻ። ኣታ ሪኣ እዩ ናይ ሎሚ ምሪንዳ ከመይ ዓይነት ወዲ። ምስ ሕምባሻኻ ናተይ ግብዣ እያ። ቦ፣ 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 ግደፊ፣ ግደፊ። ኣነ እንታይ መስልኪ? ሓሳብ ዘካፍለኒ ሼር ዝገብር ምሳይ እምበር፣ ሕሳብ ዝኸፍለለይ ሰብ ኣይፈቱን እየ። ዝጸልኦ ነገር ዶ ክነግረኪ ኣብዛ ዓለም? ዘጥቅዐንን ዘጣቕዐለይን ሰብ። ስጋ እዞም ማሰኛታት ዓድና። ክፈትዮ ዝመን ክኸፍቶ እዩ። መኽፈቲ ገዛ ከዚ ወሲድካ ወሲድካ ትኸፍቶ። እቲ ዋላ ብስንኺ ዶ ክፈትዮ? ቁም ነገር ትስሕቐና። ክንከፍቶ በቃ ብስንኻ። ኣለኹ በለ እዚ። ስምዒ እንዶ ማኪ ሽኮር። ኣዲስ ኣበባ ዶ ትጽብቕስ ዋላ መቄ? እንዮ በለይ፣ እታ ኣዲስ ኣበባ ከምቲ ሽማ ኣይኮነት። ኢሂ፣ ጭራሽ ዶ ጸሊእኽያ? እዋ፣ ግዲ ሓቂ ትረባ ዓባያ። ማለተይሲ መዓት ጽቡቓት ፓሮስታት ኣለዋ። ከምዚ ማዕቢላ እያ። ግን ኣትኡ ዘሎ ሰብ ዳርጋ ኩሉ ነብሱ ዝረስዐ እዩ። ብፍላይ እዚ መረብ ምላሽ ናትና ሰብ። ከማኺ ገይሩ ኬፋት ወዲ ኬፋት ዝፈቱ ሰብ ኣይረኣናን። መን ደኣ ሰብ ይኽለይ ዝኹሉ ልቦና? ኣቲ ትብኡ ዘሎ ብፍላይ ኬፋት ኣይኮነን፣ ርኡይ ዕብዳን እዩ። እቱ ምስ በልኩ እተን ጀምዓ ገዘአን ሽሻ ተኺልናሉ እየን ጸኒሕናኒ። ሽሻ እዛ ገዛ ዒግ እናበለት ማዕረ ከምታ ብሩንፋኔሎ ትውዕል። እቶም ኣወዳት ብወገኖም ጫቶም ተሰኪሞም መጹ። እንድዒ በጃኺ፣ በይንኻ ኮይንካ ክትሓስቦስ ህይወት ኣይኮነን። ጭርጭር ዓበደ። እሞ እዚ ኩሉ እዋንሲ ወይ ካብዛ ቆጽሊ ወይ ካብዛ ትኪ ከይጥዕሙ ሰዲዶምኺ ማለት ድዩ? ኖ፣ ዳሕራይ ደኣ እታ ኩነታት ምስ ረኣኹዋ ንባሊጋይ ደዊለላ። ሓሪቓ ከማን። ኣነ እናሃለኹ ናባይ ዘይትድውል ገለ ኢላ። ባሊጋይ ሽኮር ሓላል እያ። መወዳእትኡ ኸ? ከም ሓለዋት ሓቒቓ? ኣቲ ባሊጋይ ከም ሰፍኢ ግልብጥ ኣይትብልን እያ። ሳምሶም ሓወይ ርኢኻያ። ናይ ኣምላኽ ሰብ እያ። ካብታ ኣተ ክወጻ እኮ ንሳ ትሓይሽ። ናይ ክልተ ደቂ ገዛውትና ዶ ከዕልለኪ? ክልቲኦም ኣልሞስት ሓላታት እዮም። ግና ምስኦም ዝመጻ መማጽጦም ኣዋልድ ነይረንኦም። እዘን ሰባት ሓደ ቆልዓ ኣለወን። በዛ ላይ እታ ሓንትስ ነታ ሓንቲ ሰብኣያ፣ ነታ ሓንቲ ኸዓ ሓዋ እዩ። ከምዚ እታ ሓንትስ ነታ ሓንቲ ንዕልታ እያ ማለት እየ። ተረዲእክኒ? ኦ። ሽዑ እብለኪ እዘን ሰባት ነዞም ክልተ ደቂ ገዛውትና ሓላታት ብናይ ሰብኡተን ሓዋላ ቅምጥ ገይረንኦም እብለኪ። ኣቲ እንታይ ክትብሊ ዘለኺ? እሞ ከይፋለጣ ድየን? ማለተይሲ፣ እቲ ሓደ ምስቲ ሓንቲ፣ እቲ ሓደ ምስቲ ሓንቲ ምዃነን። ንስኺ ኸኣ ምፍላጥ ጥራሕ። ኣይ ቢምቦም ገይረን ተማቒለንኦም ድያ ንብለኪ ዘለና። እውይ፣ እታ ንዕልቲ ትብልያ ዘለኺ እሞ ኸዓ ንበይና እያ። ንሓዋን ንሰብኣያን ብሓደ ግዜ? በስመኣብ፣ መድሃኔኣለም ይቦንቅሳ ጓለይ እዚኣስ። ከምኡ እዩ ዝገብር ስደት ስዲ፣ ኤዱ ሓፍተይ። ናይ ምንታይ ስደት እዩ እዚ? ካብዛ ንዓፈ ናብ ዘላንበሳ ተመላሊስካ ደርሶ መልስስ እዚ እውን ስደት? እቶም ባሕርን ጣሕርን ሰጊሮም ከ ንሶም እውን ስደት ድዮም ክብሉ? ገለ በጃኺ እዚ ስደት ኣይኮነን እዩ። ኢሂ፣ ንስደት ከ እንታይ ዓይነት ክፋላት ኢኺ ክተውፅሉ ደልያ? ናትና ማኮ ሓፍተይ ኣይትቀየምኒ ደኣ እምበር ስደት፣ ከም ስደት ገይረ ኣይርእዮን እየ። ከምዚ የለክ ምሽ ከምዚ መገሻ ገይረ እየ ዝርእዮ። ከምዚ፣ ኣብ ሓደ ቀርኒ ኣፍሪካ ዜርካ ዜርካ ናብ ሓደ ዕንክሊል ትብለሉሲ እንታይ እሞ እዩ እዚ ስደት ኮይኑ? ሕራይ ደሓን ስደት ኢና ዘለና ንበል እሞ፣ ሕጂ ምስዚ ዝነገርክኒ ዛንታስ እንታይ እዩ ዝተኣሳሰር ዘለዎ? እንታይ ኣዲስ ኣበባ ሃይማኖት የለን? ዋላስ ሃይማኖተኛታት የለውን? ደሓር ከዓሲ እንታይ ንስኺ ክትከዲ ከለኽሲ ልክዕ ከም ድሽ ድዮም ትሽሻ ተኺሎም ጸኒሖምኺ? ከላ ንሕና ኢና በቃ እዚ ንሓዋላ ዝበሃል ነገር እዩ እምበር። ሓዋላ ስዲ ተበልኪ ከማን ይጥዕመልኪ። ትደግምያ ነይራ እዛ ዘረባ። ቪድዮ ክቐርጸኪ እሞ ነቲ ሓደ ትከስግረላ። ገለ ዓይነት ኣስተምህሮ ይብል ብዓይነይ። ናይ ብሓቂ እኮ እየ ማኮ ሓፍተይ። ኣቦታትናስ ክንደይ መገሻ ዘይኸዱ። ኣብ ክንደይ ቦታ እዮም እሞ ዘይሓደሩ። እዚ ናይ ሕጂ ትብልዮ ዘለኺ ዛንታ ግን ኣይነበረን። እሞ ንሓንቲ ሜሮን ሽማ ጓል ገዛውትና ኣቦኣ ከማን ኣለኪ። ካብቲ ኩነታት ምስ ሰበይቱን እዛ ዝብለኩም ዘለኹ ጓሉን ን20 ዓመታት ተፈላልዮም። ሰበይታ ኣይእተወን ገለ። ሰበይታ ኣብ ኣስመራ ሞይታ እያ። እዚ እናፈለጠ ቤተሰቡ ተመርዖ እናበልዎ ኣቕቢጽዎ። ጓለይ ከይመጸት ኣይምርዖን እየ እናበለ። ምስዚ ኩነታት ጓሉ ምስ መጸት ጓሉን ቤተሰቡን ኮይኖም ተመርዕዮም ሓንቲ ጽብቕቲ ጓል እዛ ዓዲ ድማ ኣምጺኦምሎም። ሽዑ ጓሉ ኸኣ ዓርካ ሒዛ እያ መጺኣ ነይራ። ኣቦን ጓልን ብሓንሳእ ተመርዕዮም እብለኪ። እሞ እዚ ዝመስል ክብርታትና ንሓሉ እኮ ኢና ንብል ዘለና። ደሓር ከዓ ወለድና ኣብ ዘይብሉ ስለ ንሕድሕድና ምቁንጣጥ ከመን ይኸደና መኳሕፍተይ? ኦ፣ ናይ ሎማዓንቲ ኣስተምህሮ ተመቺኣትኒ ኣላ። ወዲእኪ ዲኺ? ንኺድ ዶ እሞ? ሓዝያ እዛ መፍትሕ፣ ወዲኤ፣ ንኺድ። ከመይ ደኣ እዛ ዓዲ? ከመይ ረኺብካ? ዘላ፣ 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 ሰላም። ኣምላኽ ይመስገን። ኣነ ጽቡቕ ኣለኹ። ንስኻ ኸ ፈቲኻ ዶ? ቤላ፣ ዋና ገዛ ገዲፈ፣ ቤላ፣ ፈቲኹኒ። እንታይ እሞ ደይ ዓቢ ኮይኑ እቲ ሰብኣይ እንታይ ሸለል ዘይትብሎ እስኻ ኸ? ኣይሰማዕን እንግዲህ፣ ሰላም ከሊእና ንሓደ። እታ ናይ ሓደ ጉዳይ፣ ናይ ሓደ ግዜ ጉዳይ ድዩ? ዳንኤል ክርኢ ከሎ ግን ኣና ደኣ ከምዚ ከልብና ተቀርና፣ ዋሕ ዋሕ እናበልና። ንሱ ኸዓ ዓሻይ ወደይ፣ ዝገብሮ ንሰራ እንዶ ይፈልጥ። ንሱ ኸዓ ይጸገሙ እቲ ወዲ። ገለ ይጥራይ ይኾን። ኦ፣ ክረዳዳእ ነይርዎ ምስ ሰብኣይ፣ ዓቢ ገለ የለን ሰብኣይ ሸለል ክብሎ ነይርዎ። ግን ንሱ ወላ ሓንቲ በቃ፣ ሻቐ ኣባላሹ፣ ማይ ኣባላሹ። ሓደ መዓልቲ እንታይ ክመጽእ ከሎ፣ ኣስመራ መጀመርያ ክመጽእ ከሎ፣ ኣነ እየ ጸኒሐ ዝቐበሎ ገለ። ህንጻ ነገር፣ ኣበይ ደኣ በጺሕካ? መናኸርያ። እታ ሎሚ መጸካ ንዓ ታክሲ ጌርካ ወይ ባጃጅ ጌርካ መጽእ። ዳመጸ፣ ዳመጸ ከሎ፣ ሓንቲ ሰበይቲ ትወርድ። ጫፍ ወራጅ ገለ እያ ወሪዳ። ኣብቲ ፍርቂ መንገዲ ከሎ እኮ እዩ። ኣብኡ ወሪዱ ምሳ። ኣነ ካብቲ ኣደባባይ ሓይዞም ገዛ ምሳ። ወሪዱ። ኣታ በይ ደኣ ኣለኻ ገለ ጽሩስ። ኣብቲ ጫፍ ወራጅ ዝበሃል ቦታ ኣብኣ ኣለኹ። ኣብ ጫፍ ወራጅ ገዛውቲ ገይርዋ። ገዛውቲ ገይርዋ። ናይ መናሃርያ ናቱ ታሪኽ እባ፣ ካልእ ተቐባላቶ። ካልእ እንታይ ገይሩኒ? ዳመጸ ኣብ ሽረ እንታይ ደረጃ ሓደ፣ ደረጃ ሓደ መዓት እዩ። ኣብ ኣኽሱም ከምኡ ደረጃ ሓደ፣ ደረጃ ሓደ። ኣብቲ መናሃርያ ጫፍ ወራጅ ደጀን፣ ደጀን እዩ። ኣነ ደረጀ፣ ደጀን እዩ። አሁን ባለ ሀብታም የለም፣ አለሙዲ ደጀን ባለ ሀብታም አለ። ምን እዩ? ደረጀ ባለ ሀብታም ደረጃ ነው። ደጀን ሓደ፣ ደጀን ክልተ ገለ ያስብል። ስለዚ ኩሎም በቃ ደጀን እዩ፣ ደጀን እዩ። እዛ ጣዓይሉ ቆሪፅዋ ማለት እዩ። መረብ እያ። ክላ ክትርብሸና ኢኻ። ነዛ ደገ ወፂና ሰበብ፣ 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 ንልበይ ከቕስን፣ ከይራቐ ከይውስን፣ ገጸይ ኣማዕዲበ ይኽእሎ ዶ ምስኣን? ፍቕሪ ክሕሉፍ፣ ሕሉፍ እዩ እቲ ሕሉፍ፣ ኣይሰኣቐይ ኩራ ይብለኒ ኣለኹ ልፍልፍ። ኣቲ ዘይፈልጠከ ፍለጥኒ፣ ወይ ገበታ ፍቕሪ ኣጻወተኒ፣ ኣብታ ናይ ቀደመይ ምለስኒ፣ ወይ ገበታ ፍቕሪ ኣጻወተኒ። ሎምስ ደኺማ ተሰኒፋ ወለላ፣ ኣብ ውሳነ በጺሓ መሪጻ ምፍልላይ። ዓቕሊ ውሽጣ ባዕለይ እንዴ ነጊፈ፣ ትጎልጎል ትዕግስታ ንገደል ሒዘዮ ባ ጸዲፈ። እምቢ፣ እምቢ፣ እምቢ ላላ። ፈኖ፣ ፈኖ፣ ኣታ ፈኖ፣ ኣታ ፈኖ።